መበል 102 ዙር ፈረንሳ ኣንጸባራቒ ዓወት ዘመዝገቡ ኤርትራውያን ተቐዳደምቲ ኣባላት ክለብ ኤምቲኤን ኩቤካ ዳንኤል ተኽለሃይማኖትን መርሃዊ ቅዱስን ቀዳም 1 ነሓሰ ኣብ ሃገራዊ መዕርፎ ነፈርቲ ኣስመራ ክሳብ ሜዳ ባሕቲ መስከረም ካብ ሰዓት 8 ንግሆ ድሙቕ ህዝባዊ ኣቀባብላ ክግበረሎም ልዑል ምሽብሻባት ይግበረሎም ኮሚሽን ባህልን ስፖርትን ገሊጹሎም። ሙሉእ ትሕዝትኡ ኣርሴማ ኣስመሮም ብመልክዕ ጸብጻብ ኣዳልያቶላ። ፕረዚደንት ሃገራዊ ፌደሬሽን ብሽክለታ ኣቶ ኣስመሮም ሃብተማርያም ንኤሪና ኣብ ዝሃቦ ሓበሬታ፣ ነቲ ናይ ምቕባል ስነ ስርዓት ዝተፈላለያ ኮሚቴታት ቆይመን ምድላዋት ከካይዳ ምጽንሐን ጠቒሱ፣ ነዞም ሓበን ሃገሮምን ኣፍሪቃን ዝኾኑ ተቐዳደምቲ ብልዑል ማዕርግ ንምቕባል ህዝቢ እውን ሙሉእ ምድላዋቱ ከም ዘጻፈፈ ኣረጋጊጹ። ኤርትራ ብዓውዲ ቅድድም ብሽክለታ ድሕሪ ናይ ነዊሕ ዓመታት ጻዕሪ፣ ብሳላ ሓያል ብቕዓት መንእሰያት ተቐዳደምቲ ኣብዚ ደረጃ እዚ ክትበጽሕ ከም ዝኸኣለት ዝጠቐሰ ኣቶ ኣስመሮም፣ ዳንኤል ማልያ ኣንበሳ ዓቐብ ወድዩ ኣብ ፖድዩም ደይቡ ባንዴራ ሃገሩ ከንበልብል እንከሎ፣ ንህዝብን ሃገርን ኤርትራ ሓበንን ባህታን ምንባሩ ኣነጺሩ። ድሕሪ ናይ ነዊሕ ዓመታት ጻዕሪ፣ ድሕሪ 80 ዓመት ኣስታት ኣቢሉ፣ ኤርትራ ብተቐዳደምታ ኣብቲ ዝለዓለ ጥርዚ ናይ ዓለም ዙር ናይ ፈረንሳ ክትሳተፍ ምኽኣላ ብርቂ ነገር እዩ። ሓቂ እዩ፣ ዳንኤል ምስ ጋንታ ኩቤካ ናይ ደቡብ ኣፍሪቃ እዩ ማሊኣ ለቢሱ። እታ ናቱ ኤርትራ ግን ንሱ ክትለብስ ስለ ዘለዋ ነቲ ባንዴራቲ ባንዴራኡ ኣንበልቢሉ እዩ። ስለዚ እዚ ይመስል። ኣብታ መዓልቲ እቲኣ ግን ኩላህና ተሳቲፍና ብኣካል ክንሪኦ፣ እቶም ኣብ ደገ ዘለዉ ኤርትራውያን እውን ብመንፈስ ምሳና ክውዕሉ ብዓብዪ ሃንቀውታ ኢና ንጽበ ዘለና። ኣብ ኮሚሽን ባህልን ስፖርትን ሓላፊ ምክትታል ሃገራዊ ኦሎምፒክን ኮሚተ ሃገራውያን ፌደሬሽናትን ኮሎኔል ሰሎሞን ስዩም ብግዲኡ፣ ዓወት ዳንኤል ተኽለሃይማኖትን መርሃዊ ቅዱስን ኣብ ምምዕባል ስፖርት ሃገርና መሪሕ ተራ ንዝጻወታ ኣካላት ዓቢ ሓላፍነት ዘሰክም ምዃኑ ገሊጹ። ማዕረ ማዕረ እዚ ጽምብል እዚ፣ እዞም ክልተ እዚኣቶም ብዘምጽእዎ ዓወት ምዕቃብ ጥራሕ ዘይኮነ፣ ብዙሓት ዳንኤልን መርሃውን በሽሓት ክፈርዩ ከም ዘለዎም፣ መበገስን ናህርን እዞም ክልተ ጀጋኑ እዚኣቶም ከም ዝፈጠሩልና፣ እዚ ፈጢሮሞ ዘለዉ ኸኣ ብሓላፍነት ንኹሉ ዝምልከቶ ኣካል ኣብ ስፖርት ክነጥፍን ሓላፍነት ተሰኪሙ ክዓየሉን በዚ ኣጋጣሚ ክጽውዕ እደሊ። ኮሎኔል ሰሎሞን ወሲኹ፣ ኣብ ፈረንሳ ዝነብሩ ኤርትራውያን ብዝተወደበ ኣገባብ ባንዴራኦም እናንበልበሉ ነቶም ተቐዳደምቲ ንምትብባዕን ንምድጋፍን ንዝወሰድዎ ተበግሶ ኣመስጊኖም። እዚ ከምዚ ኢሉ እንከሎ፣ ዝበዝሐ ንጥፈታት ስፖርት ሃገርና ብመንግስትን መንግስታውያን ትካላትን ከም ዝንቀሳቐስ፣ ናብ ኮማዊ ሰረት ንምስራጹ ድማ ልዑል ጻዕርታት ክካየድ ከም ዝጸንሐ፣ በዚ ኣጋጣሚ እዚ ነፍሲ ወከፍ ኤርትራዊ ንምምዕባል ስፖርት ሃገሩ ሓገዛት ክገብር ምስ ዝደሊ፣ ኣብ ሃገራዊ ባንክ ኤርትራ ብቁጽሪ ሕሳብ 120-101-0433 ብናቕፋ፣ ብቁጽሪ ሕሳብ 120-122-0099 ድማ ብዶላር ኣታዊ ክገብር ከም ዝኽእል ኮሚሽን ባህልን ስፖርትን ኤርትራ ኣመልኪቱ። እዚ ኣጋጣሚ ተፈጢሩ ዘሎ ንዕቤት ስፖርት በየናይ ኣገባብ እንታይ ክንገብር ዝብል ሕቶ ኣብ ቅድሜና እውን ክግትር ኣኽኢሉ። ኩሉ ስፖርታዊ ንጥፈታት ብናይ መንግስቲ ባጀት እዩ ዝካየድ። 99 ካብ 100 ክንብል ንኽእል። ህዝቢ ተራ የብሉን ማለት ኣይኮነን። ነዚታት ግን ካብ ዝባን መንግስቲ ነውርዶ ጥራሕ ብጨርሽና ዘይኮንና ንብል ዘለና፣ ናይ ህዝቢ ተሳትፎ ክህሉ ኣለዎ። ዓቕምና ኸኣ ነዚ ዘሎ እንተ ደኣ ከነዝልሎ ኮይንና፣ ሓይሊ ገንዘብ ከድሊ እዩ። ስለዚ ነዚ ኣጋጣሚ እዚ ፈጢርና ሓደ ናይ መዋጽኦ ወይ ፋንድሬዚንግ ምግባር ከም ኮሚቴ ቆይሙ ኣሎ። ንዝተፈላለየ ሰብ ጸጋ ዝበሃሉ ብቐዳምነት ተሳትፎኦም ንኸዕብዩ እዚ መደብ ተታሒዙ ኣሎ። ኣብ ደገ ዝቕመጡ ኤርትራውያን እውን ድሮ ብቴሌፎን እንታይ ክንሕግዝ እናበሉ ይሓቱና ኣለዉ። ስለዚ ነዚ ተፈጢሩ ዘሎ ድርኺት ባይታ ክንፈጥረሉ ኸኣ ሕጂ ንብገስ ኣለና።